ጉጅለ ብልጽግና ስትራተጂ ክልተ ማያት ዝብል ዘይክውንነታዊ ጥሙሕ ሒዙ፣ ሕሉፍ ሓሊፉ ንሉዓላውነት ኤርትራ ዘነጻጸረ ቀጻልን ኣሰልካይን ፕሮፓጋንዳዊ ዘመተ ከካይድ ጸኒሑ ኣሎ። እዚ ጽዑቕ ናይ ፕሮፓጋንዳ ዘመተ ኲናት ንምእዋጅን ንምውላዕን ዝጥጃእ ዘሎ ቅድመ ምድላዋትን ስግኣትን ምዃኑ ዝገልጹ ወገናት እውን ኣለዉ። በቲ ካልእ ወገን ኣብ ክልላት ትግራይ፣ ኣምሓራ፣ ኦሮምያን ካልእን ዘሎ ዘቤታዊ ኩነታት ኢትዮጵያ ኣዝዩ ኣሰካፊ እዩ። ኣብ ኢትዮጵያ ዘሎ ኩነታት ናበይ ከምርሕ ይኽእል? ኣብ ልዕሊ ኤርትራ ክህልዎ ዝኽእል ጽልዋኸ? ኣነ እኳ እታ ሕቶ ተውጻኹማ ምሓሸ ብለኩም ነይረ፣ ሓሲበ ነይረ። ምክንያቱ ኣርባዕተ ፊደላት ዘለዋ ኣክሮኒም ኣላትኒ። ሰነፍ፣ ነዳይ፣ ትከታተለኒ ኣለኻ? እዋ። ሰነፍ፣ ነዳይ፣ ስሱዕ ኣብ መወዳእታ። ሰነፈ ነዳይ ኣብ መወዳእታ፣ ከምዚ ዝኣመሰለ ኣጀንዳ ሰሪዑ ነዚ ህዝቢ እዚ ኣብ ህውከት ከእቱ ተኣዊጁ ዘሎ ኲናት ናይ ብሓቂ ዘገርም ነገር እዩ። ትገርም፣ ከምኡ ዘገርም ነገር ሰሚዕና ኣይንፈልጥን። ርኢና ብዙሕ ነገር እሞ ስርዓታት ኣብ ኢትዮጵያ ዝመፁ ነበሩ። ኲናታት እውጁ ነይሮም እሞ ከምዚ ተሰሚዑ ዝፈልጥ ነገር ኣይኮነን። እታ ሕቶ ስለምንታይ እዩ ከምዚ ዓይነት ኣዋጃት ናይ ኲናት? ቀዳማይ ኣዋጅ ናይ ኲናት ኣንጻር ህዝቢ ኢትዮጵያ እዩ። እዚ ናይ ማያት ናይ ካልእ ዝበሃል መዳመቒ ዝቐርብ ተሓቱለ እዩ። መወዳእትኡ እዚ ኲናት እዚ ንዘይተኣወጀሉ የለን። ኲናት ናይ ማያት ኢልካ ምእዋጅ ንመን እዩ? ንዓና ብቐጥታ ናይ ቀይሕ ባሕሪ ናይ ገለ ኣይኮነን ዘሎ፣ ናይ ናይል ኲናት ኢኻ ትእውጅ ዘለኻ። ንመን ኢኻ ትእውጆ ዘለኻ? ንመን ምልከት እቲ ኣዋጅ ናይቲ ኲናት? ፕሬቶርያ ተሰማምዕ ተገይሩ፣ ከምዚ ተገይሩ ተባሂሉ፣ ቅድም ቀዳድም ንፋኖታት ከነጥፍእ ኢና ተባሂሉ ኣንጻር ህዝቢ ኣምሓራ ኣዋጅ ናይ ኲናት ተኣዊጁ፣ ኣንጻር ትግራይ ኲናት ተኣዊጁ፣ ኣንጻር ኦሮሞ ኲናት ተኣዊጁ፣ ኣንጻር ሶማል ኲናት ተኣዊጁ፣ ኣንጻር ዓፈር ኲናት ተኣዊጁ፣ መወዳእታ ዘይብሉ ኲናት እዩ ተኣዊጁ። እቲ መወዳእታ ናይ ሎቢ ጉጅለታት ዘካይድኦ ዘለዋ ዘመተ ናይ ቀይሕ ባሕሪ፣ ናይ ቀይሕ ባሕሪ መስኮት ናይ ባሕሪ መዓልቲ መዓልቲ ዝዝረብ ዘረባታት ፈጺምካ እቶም ዝሰምዕዎ ዓቃላት እዮም እየ ዝብል ኣነ። ከይሰምዑ ከሎ መንገዱ ሒዙ ዝኸይድ ካልእ ሰብ ግን የለን፣ ኣብ ወቅቱ ተዓትሎ ይኣትን ዘሎ። ሕጂ ናብ ከምዚ ዝኣመሰለ ቅልውላው ደምርሕ ሰብ ሰነፍ ጥራይ እዩ። ሰነፍ፣ ነዳይ፣ ፈራህ፣ ስሱዕ። ሰነፍ ኢልካ ሕሰብ፣ ነዳይ ኢልካ ሕሰብ፣ ፈራህ በል፣ ስሱዕ ከዓ ልዕሊ ኩሉ ከዓ ስሱዕ። እዚአን እተን ቀንዲ መግለጺ ናይዚ እንታይ ኢኻ ትብሎ ዝበሃል ዘሎ። ሕጂ ዓድም ኣብ ቆይቁ ትኣቱ፣ ከምዚ ኢሎም፣ ከምዚ ኢሎምኒ፣ ከምዚ ኢሎም ኣውፂኦም፣ ንሕና ከምዚ ኢልና ኣለና፣ ከምዚ ኢልና ኣለና። ወልፊ ናይ ነዳያት እዩ። ወልፊ ናይ ስሱዓት እዩ። ወልፊ ናይ ፈራሃት እዩ። ወልፊ ናይ ሰነፋት። ካልእ ትርጉም ክህልዎ ኣይኽእልን እዩ። ስለምንታይ ሰብ ዝሻቐል ብዛዕባ እዚ ከምዚ ዝኣመሰለ ኲናት ተኣዊጁ ኣሎ፣ ድሮናት መጻ ኣለዋ፣ ከምዚ መጻ፣ መን እዩ ዘምፀን ዘሎ እተን ድሮናት? መን እዩ ነዚ ኩሉ ጽዋር ካብ ደገ እናሸመተ ደምጽእ ዘሎ? መን እዩ ነዚ ኩሉ ውዲታት እዚ ዝምውል ዘሎ? ካበይ ዝመጽእ ዘሎ እቲ ገንዘብ ብምሉኡ ናብዚ ዝኸይድ ዘሎ? መን እዩ እቲ ዝግዛእ ዘሎ ዕሱብ? ስለምንታይ እዩ ዝግዛእ ዘሎ? እንታይ ክበልዕ ኢሉ ዝኣቱ ዘሎ? ሓደ ብሓደ፣ ሓደ ብሓደ ኢልካ እዚ ጸወታ እዚ፣ እዚ ናይ ብልጽግና፣ ናይ ዘይብልጽግና ዝበሃል ዘይኮነ፣ ናታቶም ኣጀንዳ እውን ኣይኮነን። ናይ ብልጽግና ኣጀንዳ ኣይኮነን እዚ፣ ናይ ካልኦት ኣጀንዳ እዩ። እቶም ዝምውልዎ ዘለዉ፣ እቶም ገንዘቦም ዝህቡ ዘለዉ፣ ምስ ቀዲመ ክጠቕሶ ዝጸናሕኩ ናይ ሱዳን ኩነታት ካብኡ ፈሊእኻ ዝረአ ኣይኮነን። ኣብ ብሉ ናይል መጥቃዕቲ ክግበር እዩ ተባሂሉ፣ እዚ መወዳእታ እዋን መንገዲ ኩርድፋንን ካልእ ማልእን ዝግበር ዘሎ፣ እቲ እተን ግንባራት ንሱዳን ተኣወጃ፣ ካብ ሊብያ ናብ ቻድ፣ ናብ ሰንትራል ኣፍሪካን ሪፓብሊክ፣ ናብ ደቡብ ሱዳን፣ ናብ ኢትዮጵያ ዝጠመተ፣ ብኡ ጌርካ ናብ ናይል ምጻእ፣ ናብ ኩርድፋን ምጻእ ዝበሃል ሓድሽ ካብ ዝኾነ ሰብ ተሰወረ ምስጢር ኣይኮነን። እዚ ብልጽግና ድዩ ድላይካ ሽም ሃቦ፣ ናይ ሰነፋት፣ ናይ ከዳዓት፣ ናይ ስሱዓት ጃንዳ፣ ተን ድልቕመን ዘሎ ሞቕሽሽ፣ ተረፍ መረፍ ናይ ማኣዲ እናበልዐ ዝሰርሕ ዘሎ፣ ኲናት እውጀልና ኣሎ ኢና ንሕና ንጭነቐሉ ምኽንያት ኣለና። ኲናት እውጅ፣ እዚ ኲናት እንታይ ዓይነት ኲናት እውጅ? ተማሂርና ብዙሕ ነገር፣ ተማሂርና ብዙሕ ነገር ርኢና ኣለና ትብል ትኽእል ኢኻ። ኣብ መወዳእታ ግን ኣነ ነዚ ጉዳይ እዚ ከም ናይ ኣቦይ ሳልሕ ጽውጽዋይ ኣሎ። ነዊሕ ዛንታ እዩ፣ ግዜኹም ከጥፍኣልኩም ኣይደልን እየ። ግን ሰነፍ ወይ ሰይጣን ንገዛእ ርእሱ ሰብ ተመሲሉ ኣብ መገዲ ጸንሓካ፣ ኣብ መገዲ ጸንሓካ፣ ዕድመካ ንዓ ቡን ሻሂ ስተ ንዓ ከም ዝብለካ፣ ክቋየቐካ ምእንቲ እዩ። ኣይፋለይን፣ ከምቲ ኣቦይ ሳልሕ ዝብሎ፣ ኦይ፣ ስራሕ ኣላትኒ፣ ስራሐይ መሰሳለጥኩ ክመጻካ እየ ትብሎ እምበሪ፣ ከምኡ ኢሉ ዝጸንሓካ ሓደ ሰነፍ ኣብ መንገዲ እንድሕር ጸኒሑካ፣ ብሰነፋት ተዓዲምካ ኣብ ቆይቆይ ትእቶ ዝበሃል ትምህርቲ ቀደም ተማሃርናዮ ኣብ ዓዲ ሹማ፣ ናይ ሰነፋት ትምህርቲ የለናን ኣብኡ ንሕና። ምድላዋት ይግበር ኣሎ። እንታይ እቲ ዝግበር ዘሎ ምድላዋት? መጥቃዕቲ በየን እዩ ክጅምር? መዓስ እዮም ክጅምርዎ? ብፋኖታት ድዮም ክጅምሩ? ቅድም ናይ ህዝቢ ኢትዮጵያ ኲናት ድዮም ኣዊጆም ክውድኡ? ብመንገዲ ሳምረ ድዮም ክመፁ? ብትግራይ ገይሮም ድዮም ክመፁ? በየናይ መንገዲ እዩ? ብጎጃም፣ ብጎንደር ድዩ? ብሸዋን ብወሎን ድዩ? በየናይ ከባቢታት እዮም ዝመፁ? ዘይ ግዜኻ ኣይተጥፍእ። እዛ ክጠቕሰልካ ዝጸናሕኩ፣ ምናልባሽ ደጋገምኩማ ጽብቕቲ እያ። ሰነፍ፣ ነዳይ፣ ፈራህ፣ ስሱዕ። እዚ ሕማማት እዚ ዘለዎም ሰባት መጺኦም ነዚ ከባቢ ህውከት ክፈጥሩሉ ክፍቀደሎም ኣይግባእን። ኣብ ናታቶም መኣዲ ናይ ቆይቂ፣ መኣዲ ናይ ሓሶት፣ መኣዲ ናይ ምድንጋር ክንዕደም የብልናን። ስራሕና ክንገብር ክንክእል ኣለና። ኲናት ተኣዊጁልና፣ ቧእ፣ ደሓን መዓልቱ ክንሪኦ ኢና ንመጽእ። ንሕና ግን ኲናት ተኣዊጁ መሰልና ናይ ምክልኻል ንዝኾነ ወገን ንሓተሉ ምኽንያት የለን። ከምዚ ዝኣመሰለ ስንፍና ዝእዝዞ፣ ስስዐን ፍርህን ዝደፍኦ ነዳይ ጠፍሻን ማለት እዩ፣ ዝኸሰረ። ከምዚ መጺኻ ትዛረብ፣ ዜና ናህና ከማን ክጠቕሶ ይብሉን፣ ክዛረበሉ ዘይብሉ ጉዳይ እዚ። ኲናት ምስ መጸ ንሪኦ ኢና። ሓድሽ ነገር ኣይኮነን ንዓና። ኣብ ኮሌጃት ከይድና ተማሃርናዮ ኲናት ኣይኮነን። ብግብሪ ተማሂርናዮ ታሪኽ ባዕሉ ዝምስክሮ ኣሎ። ኣብ ከምኡታት ነገር ኣይንዕደምን ኢና። ብኸምዚ ዓይነት ጠልቀፍቀፍ ናይ ስድታት ኣቀራርባ ኣብ ኲናት ኣይንዕደምን ኢና። ብዝተኻእለ መጠን ከምዚ ዝኣመሰለ ነገር ካይመጽእ ግዴታና ኣልዒልና ንሰርሕ። ተዘየሎ፣ ከምዚ ይበሃል ኣሎ፣ ከምዚ ይበሃል ኣሎ፣ ከምዚ ይበሃል ኣሎ፣ ለይትን መዓልትን ብኸምዚ ዝኣመሰለ ዝተወደበ ድራማቲካዊ ፕሮፓጋንዳ ዝካየድ ዘመተታት ኣይትስምዓዮ። ቀሲንካ ስራሕካ ግበር። ናይ ልምዓት መደባትካ፣ ካልእ ዝተፈላለየ ቀዳምነታትካ ስራሕ ተስራሕካ ሕሸካ እምበር፣ ምስ ከምዚኦም ዝኣመሰሉ ዝሃውተቱ ነዳያት ምስኣቶም ዘጓዪ ምኽንያት የብልካን። ኣዊጆም ኣለዉ፣ እክቡ ኣለዉ፣ ከምዚ ገብሩ ኣለዉ፣ ከምዚ ገብሩ ኣለዉ። ምስ መጸ ክንሪኦ ኢና ቀሰ ኢልና። ሕጂ ካልእ ስራሕና ንገብር። ከምቲ ናይ ኣቦይ ሳልሕ መገደይ ኸይደ ኣይምለሳን እየ ነዚኣ ኢልካ። ክቡር ፕረዚደንት፣ ሓደ ካብ ዓበይቲ ዲፕሎማስያዊ ፍጻሜታት ናይ ወርሒ ታሕሳስ 2025 ኣብ ስዑድያ ዝፈጸምካዮ ዑደትን ምስ ወራስ ዓራትን ቀዳም